أهلا بكم في حلحل ميديا 68. هنا نشارك سياستنا بكل وضوح وشفافية مع التزام كامل بالاحترام ومحتوى مفيد وآمن للجميع. ما تنسوا متابعتنا والاشتراك بالقناة. Welcome to Halhal Media 68. Here we share our policy with full clarity and transparency, with complete commitment to respect and providing useful and safe content for everyone. Don't forget to follow us and subscribe to the channel. يا وردة يا عاشقها أحبتي. السلام عليكم ورحمة الله وبركاته. سلام أبي كل خرنعات عالم كينكم لازم دبزيتي كاتاتل زلهم كبرات حوات مجمرتا خمت المول باو سلام تايك قرب لكم فتو خابو بمقصال لما عندي زلنا مدد مس دكتور إبراهيم سراجي أرستنا دما مسلم دكي أقسم أب كتما أقسم أب مسجدهم كسوجديهم زبل أرستي زلنا سلازيك سامو داتا مسانا حبيركم كسأنه كمون زي عبازي وجمان زي مدبزي أقداس سلازوخانة ناكلو شرنا قبركم وانت داخلكم صبغنيرو سلازيك سامو داتا مسانا حبيركم كسأنهن زوخانة حطتات دي رؤيتات لكمون إن شاء الله بوشتهم تري تصحفلنا تخوليهم سلازي كبر قاشانا نبي مدرك نمتعنا إن شاء الله. السلام عليكم ورحمة الله وبركاته. دكتور إبراهيم كنيها خمي تخون. وعليكم السلام ورحمة الله وبركاته. نعخان كلهم سمعت خان. نبحكي لمون كم تزحلفه جزيخا ساعتك سرحك قديفك مسانا بزي مسيخا بزعبازي زلو خنتات إن مين كتبها فقدن يام هاكا بسمي بسم تخاطرتم بسم مسارتين كمسكنا كيفتو دكتور إبراهيم سراج دقي من قاعد عن مسحة ولا كيفتو من قاعد عن سنة حكاوت ساقله ماركس نلوم عنتي زلنا مدب كمتي أقدم أما توزب الكوي مسلم دكي أقسم أب كتما أقسم أب مسجدهم كسبديهم زبل أرسي زلنا قدمي أجن من البعض حنتي فيديو لا هنرينا قدمي حتتات متاونا ويجنابي برنامج متاونا مهناتو أتي مسرت بزعبا من تاكن الزارب ندللنا أنت مدبون متان كلير كون لكم المبالي لذي تا فيديو خرينا إن شاء الله. إذا أصل بخارات عملوا حدث العمل خراف منه يستمرون بسوكم سلزغلوا بسرون هاي تقرأ ويقول أنت الهرون حدث العمل كريستيان اللي أكلوا كما يتسوي يتمكن بسروا ده إن حالنا يتفكرون بسروا كريستيان مسجد أفريقيا أي بالي أسلام مسجد أفريقيا يتبعد ريحهم تحكم أنت تمر على الميديا في ريحهم لذي خواهي مسلمون لكريستيان عصر إيمان إنبذي كائنات قتلهم إنبذي ممنان حاردهم يتبعد كيف كريستيان ناجد لذي كانت إيها هبرت عقيدة هو اللي يسافر التربية كريستيان لا يمهم أعوذي كريستيان عناتنا أنتاي ممنان كائنات كمون بلا علاوة يقولوا عدو ذخبرن هايمانوت ذخبرن من رسلامة خورنا وقصراون أولي كنوها تيجبا بحاجة قدامات ون صرح خموهات اللي تدارا رواي رأي أصلا هون أو حاجة قدامات ون أو زبلي موتاتك صرح خموهانهم information يوصلهم فلذي أولي مدونا سلام ون كم بصرحوا لعدم النحياس حيوانات الإراز كم بطبعا من جلبيو أحسن بحقيرو بولدنا بيت تفرد بأنا تفر يولان الله ده هو اللي بيقول هو اللي بعاي زمان يتفر لنا مانن بداية كلام أركون هنو سمعت بفر بتجمع بعاي زمان أفهم يتفر لنا بعاي زمان أفهم يتفر لنا
فرحنا لا تنسوا بهايمانكم ممكن كوي أيضاهم ده فأيضا من أيتم السرين ما تتناولوا سلمنا يقبل يا ናይ ብሓቂ ብጣዕሚ ኣዝዩ ንኽትኣምኖ ንኽትዛረቦ ንኽትደግሞ ዝሕፍር ጉዳይ ካብ መራሕቲ ሃይማኖት ፍቕሪ ምትሕቁቕ ኣፍ ምክብባር እዩ ክስማዕ ዝግብኦ ነይሩ ግን ከምዚ ዝሰማዕናዮ እቲ ፅልኢ ኦረዲ ናብ ህዝቢ ከም ዝናገበርካ ምዝጋሕ ይፀኒሑ ስለዚ ዶክተር ብርሃን ስራጅ ምስ ዝሰማዕካዮ ቪድዮን ምዚ ኣብ ኣክሱም ኣብ ከተማ ኣክሱም ኣጋጢሙ ዘሎ ኩነታትን ኣተሓሒዝካ እንታይ መንቀልዮ ክትብል ትኽእል ኣብ ሰዓት እዚ ኣብ ኣክሱም እንታይ ዝግበር ዘሎ እንታይ ዝፍፀም ዘሎ ናትካ ርእቶን ናትካ ርድኢትን ካልእ እውን ንዓና ከም ኤርትራውያን እዚ ጉዳይ እዚ ክፀልወና ይኽእል ድዩ ስለምንታይ ኢና ብዛዕባ እዚ ክንዛረበሉ እንደሊ ዘለና ወይ ድማኒ ስለምንታይ እዩ ከገድሰና ዝኽእል ከም ደለይ ትፍትሑን ኣብዚኣ ኣጠቓልላ ኣቢልካ እስከ በዚኣ ክንጅምር ኢንሻላ حراي زي حتوها عباي حتون ديا نإرتراويان بخمي تسألونا نمنتاينا بساعات زي إرتراويان بزعباز قداي زغن الزارب دلنا بزعبازنا يخصوم قداي ديا تحتو زي كأشيد ما كبلو ورصنا حجي أتوم دي خبلهم دلني أتاري خبلهم دلني على تسقميا مز حجي تزاربو بقمة أتيخا جن كبرت نتي حيمانوت نمحلا وكبل أتوم كبلومي نعوم أتوم يقبوهم كوينو دي كونس نتقبنت أتوم يقبوي لسلد أمانكو مالتي مار تيا قداميت المخجمرة دحريو زيوم كأشيد بولو انتا يترقمو ويكا كمي جيرنا عينا بحافشا خنم بوبو دلنا نزقود داينا يخصم ما انت خنزارب مالتي تيا قداميتي حجي نمنتاي نحجي نزارب دلنا إرتراويانسي نزينا أبزي نا يخصم قدايسي بتعمي أماري رومي زاربو لو قال يسب كبلنا خيل انتاي مؤتوكم سناينا يخصم قداين دي سخون منتاي دي أبزي قداي زي دقت لكم كبل غلي سلازي نزيان من ملاس كل سبنا الناتو أقما قمان دي كهلوه بقما قماناتي جن أبخصم منتاي نابز أبخصم زارب دلنا انت دا دلي سب فلت حجيز يوم كاشي تاكو لساني حمسي لكا كابزاد بولو حجي كنبب تساني هيك صحف تساني هيك انتاي لهم أسلامي كار زم كاشد بولو يحجي أبي كنا ميبلول لو نخرد دعاء أنتي أبتي أخصم تيون دبحال دعابيت هايمان دعابيت بيت كريستيان ناي أخصم ناي مولو أرثوذكساويان بيت كريستيان وكتبلات غالية إيرتران إثيوبيان حويسكا أبا خوينا مزاربون دول نما نزاربون لو نمأمنان أبت أرجع خوينا من ملايين سبات يوم نزاربون دول لو مالتي أنتي لهم إسلام الناسي زخون نسلامي أبجبوسي كاره هلو لو يلي زمهر إسلامنا كالي تزبلوا حتى أسلامي نخرستاناي قتيل يكون دلا أنت حريدو نخرستاناي أنت دا حريدو ويكا قتيلو سي كم جبنا يوصدوني كم جنة زرخبة جيرم يوم دمهروهم أما نحنا خاسي زيوم أسلام كا كندي كهنات قتيلهم كندي بتكريسيان أفريسوميو تي زقدسهم نعم منبر بخال عزار أربعة كهناتي قتلو بتكريسيان يفرسو يمدلو ما رابز قداي زسي نحنا خمقش اشتيبلو لو أتم إمانان كم كريستيان أرثوذكس توحدو بعلو تمنبر السلامة خاسي بزعباز قداي سحادة نقر قبرها لو انت خيلهم زي ما اسلام سي قدام افريسهم سي مسجد كسرحيهم زو دليات من دلا أبيهم كما خقبر دلو انت الكلام سي أبزخصم إذا ما خصم دك أخصم بعلم مسجد ناتهم ديبلهم مقبر ديبلهم سي إذا كله خقبر إلهم نزو كله سبا فراري حمو مالتي زم سبعي زيهم كما إيماتيو كابا إيماتيو من تايخم إلهم من يزتكم تنحلنا خن الزارب لينا جن إذا نتبتات زينين دبلو دلو زم سبعي مالتي بار حجين متاينا نحنا نزاربو لدلنا انت دايلكا بزوم سبعي زتزاربون نزح حلفة 100 عمد أبزي كتم خصومن بحفشة أب تجراين درعنايو بفرلاي كأبو خصوم درعنايو نجارات الله حجي أبز قربا جزيه كوا مسجد يقول له من زغل عمتات أب ترجيا أم دسوق ترجيا كمان يكونتن حنتين إشتي مت أبو بو حمد يا كمان تدسوق دولا بوتا أب أم دسوق دو أبزي أدسوق دولا نبورد ما قبله منني أبزي أيت سوق دوني خميلهم كالكيلو أيت سوق دوني خميلهم كالكيلو ما قبري بالله من تيز قبروا له بوتا كندي كيلومترات أب زبانهم ريسا تعينهم يوم زخودو ريساناتهم ويكا جنائد ناتهم كقبرو
ደቆም ኣብ ቤት ትምህርቲ መንዲል ተኸዲነን ወይ ከዓ ጉልባብ ተኸዲነን ንኸይኣትዋ ንክልተ ዓመት ካብ ቤት ትምህርቲ ከልኪሎም ንደቂ ኣንስትዮ ትግራዎት ኣስላም ከልኪሎም ደቂ ዓድን ከለዉ ከምዘይ ደቂ ዓዲ ካልኣይ ዜጋ ጥራይ ደይኮነሲ ነስላም ትግራዎት ኣብ ትግራይ ከም ካልኣይ ዜጋ ከም ሳልሳይ ዜጋ ከም ሓምሻይ ዜጋ እውን እንተበልካዮ ኣብ ዝርኢሎም ዘለዉ ሰዓትሲ እዞም ሰባት ኣስላም ኣብ ኣክሱምሲ መፂኦም ክቐትሉና እዮም መፂኦም ከዓሲ ገዳም ኣፍሪሶም መስጊድ ክሰርሑ እዮም ክብልኻ ከለውሲ እንታይ ይባሃል ባጫ ይባሃል መሰለኒ ብትግርኛ እዚኦም ሲ የባጭው እዮም ዘለዉ ስለዚ እምበኣር ነዚ ባጫዚ እቲ ገበን ናይዞም ሰብኣይ ዝዛረቦ ዘለውን ናቶም ሰዓብትን ገበን እናፈፀሙን ከለውሲ መሊሶም ከዓ ከምዚ ከባጭው ክትሰምዖም ከለኻሲ ብጣዕሚ ይትገርመካ ማር ሕጂ ከምዚ ምስ ሰማዕኩ ኣነ ከም እብራሂም ካልእ ሰብ እናቱ ድምፂ ክህልዎ ክእል እዩ እምባ ሕጂ እዚኣ ናይ ኣክሱም ጉዳይሲ ናይ ሚት ዓመት ዛንታ እዩ ዘለዋ ካብ ግዜ ናብ ግዜኻ ከምዚ ገይራ ናኸፈት ትኸይድ ኣላ እሞ እንታይ ኣሎ ቃል ድገልፃ ኢለ ኣብ ዲክሽነሪ ኣትየ ክደሊ ጀሚረ እነዚኣስ ብምንታይ ክንገልፃ ገበን ዲና ክንብላ ዓመፅ ዲና ክንብላ ሕጂ ይኣቱ ኣብ ዲክሽነሪ ብእንግሊሽ ይብለኒ ዓመፅ ራሕ ብሎ ሞዲ ዓመፅ ጥራይ ደይኮነትን ካብ ዓመፅ ተዓቢ እንድያ ይብል ኣለኹ ነፍሰይ ከዓ መሊሰ ናብ ትግርኛ ድማ ይኣቱ እዚ ዲክታተራውነት እያ ትብል ይብሉኒ እሞዚ ኣሎ ዲክታተራውነት ደይኮነ ዲክታተራውነት ዳ ካብዚ ንላዕሊ ተዓቢ እንድያ ስለዚ ሽም ምስኣን ኩላ እስከ ኣብ ዓረብ ኣብ ቋንቋ ዓረብ ክደልየላ እዚ ኣብ ኣክሱም ትግበር ዘላ ገበን ኦኬ ሲ ናብ ልዕሊ እስላም ትግራዎት ትግበር ዘላ ገበን ሲ ንሓ ትገልፅ ሲ ናይ ግድን ቅትሉ ኣለዋ ቃል ኢለ ደልየ ኣብ ዓረብ ረኺበያ ኣብ ቋንቋ ዓረብ ረኺበያ ኣብ ካልእ ቋንቋ ኣይትረኽባን ኢኻ ሓንቲ ቃል 5-6 ተኣሽሙ ዘለዋ መግለፂታት ትርጉም ዘለዋ እምበኣር እታ ዝረኸብክዋ ቃል እንታይ እያ ትብል ጡቕያን እያ ትብል ጡቕያን ማለት ደረቱ ዝሓለፈ ወፅዓ ማለት እዩ ሓንቲ ካልአይቲ እቲ ወፅዓ መሊኡ ጃሕጃሕ ዝበለ ክልተ ሳልሰይቲ እዞም ካህንን ንዕኦም ድመስሉን ኣብ ልዕሊ እስላም ዘለዎም ኣረኣያ ንነብስኻ ካብ ካልኦት ሰባት ንላዕሊ ጌርካ ትርእያ እሞ ንካልኦት ሰባት መሰሎም ምግሃስ ወልሓንቲ ደይስምዓካ ኩነታት እቲ ኣራብዐይቲ ኣነ ወይ ንሕና ኣብዚ ርእሲ ኣብ ልዕሊ እስላም ንገብሮ ዘለና ገበን መለኮታዊ ሓይሊ ስለ ዘለና ድልየትና ክንገብር ንኽእል ኢና ትብል መግለፂ ነዞም ኩለን ዚአን ትገልፀን እዚኣ ጡቕያን ትብል ቃል እያ ስለዚ ጡቕያን ማለት እዚ ኣብ ኣክሱም ንሪኦ ዘለና ደረቱ ዝሓለፈ ወፅዓ መሊኡ ጃሕጃሕ ዝበለ ወፅዓ ንነብስኻ ካብ ካልኦት ኣብሊፅካ ብምርኣይ ናይ ካልኦት ሰባት መሰል ምግሃስ ከም ወልሓንቲ ጌርካ ምውሳድ ኣነ መለኮታዊ ልዕልና ስለ ዘለኒ ድልየተይ እንተገበርኩ ወልሓንቲ ፀገም የብለይን ኢልካ ምእማን ትብል እዚኣ እያ እታ መግለፂታ እምበኣር ነዚኣ ኣብ ትግራይ ትሪኣ ዘለዋ ኣብ ትግራይ ብልዕሊ ኤሪ ትግራዎት ኣስላም ትግበር ዘላ ጡቕያን ትበሃል እምበኣር ሕጂ እንታይ ዘኪራትኒ ንምንታይ እየ ትዛረብ ዘለኹ እንዴ ትገልፅ ዘለኹ እንታይ ዘኪራትኒ ሰይድና ሙሴ ፈርዖን ነቶም ቤተ እስራኤል ወይ ከዓ ደቂ ያዕቆብ ዝበሃሉ ኣብቲ ግዜቲ ኣብ ዘበነ ኢብራሂም ኣብ ዘበነ ሙሳ ማለት እየ እዚ ፈርዖን ዝበሃል ደረቱ ዝሓለፈ ገበን ይገብር ነይሩ ኣብቶም ደቂ ያዕቆብ እቲ ገበኑ ከዓ ሓሊፉሲ ከማይ ሓሊፉስ ጃሕጃሕ ኢሉ ኣብ ርእሲኡ ከዓ መለኮታዊ ስልጣን ይደለኒ ኢሉ ኢኻ ድኣምን ዘሎ መለኮት እዚ ፈርዖን ኣነ ረብኩም ላዕላ ስለ ዝበለ ኣነ ፈጣሪኹም እየ ካባይ ንላዕሊ ፈጣሪ የለን ምስ በለ ገበናት ሕሉፍ ገበናት ክገብር ምስ ጀመረ ረቢ ንሙሴ ሰዲድዎ ወይ ኣያ ውሪድሉ ኣብ ክርስቲያን ኣሎ ኣባና ኣሎ ኣብቲ ናይ ይሁድ መፅሓፍ እውን ኣሎ ብዘይገለ ጥርጥር ድሕሪ እንታይ ኢልዎ ረቢ ያ ሙሳ እዝሃብ ኢለ ፍርዓውና ኢነሁ ጠቃ ኢሉ ኣንታ ሙሳ ኪድ ናብ እዚ ፈርዖን ዝገብሮ ዘሎ ጡቕያን ይድበሃል ኢሉ ሙሽ ገበን ጡቕያን ደረቱ ዝሓለፈ ገበን
መለኮታዊ ስልጣን ስለዘለኒ ድሌተይ ክገብር እየ ዝብል ዓመፅ ኣነ ንነብሰይ ካብ ካልኦት ሰባት ንላዕሊ ገለ ስለ ድሪኣ ድሌተይ ክገብር ይኽእል እየ ስለዚ እቲ ወፅዓ መሊኡ ጃሕጃሕ ምስ በለ ንሙሴ እንታይ ኢልዎ ረቢ ሙሴ ኪድ ናብ ፈርዖን ንገሮ ዓመፅ ናትካ ደረቱ ሓሊፉ ጃሕጃሕ ኢሉ ኢልዎ እምበኣር እዚኣ ሕጂ ናይዞም ናይ ቤተ ክህነት ናይ ትግራይ ኣባል ዝተዛረብዋ ሰብኣይ ከተስማዓና ፀናሕካ ቀሺ ምዝ ዝግበር ዘሎ ርኢና ታንዓኣ ትሰማማዕ ቃል ጡቕያን እያ ትበሃል ብትግርኛ የብላን ግን እቲ ገበን ሓሊፉ ደረት ሓሊፉ ሲ ጃሕጃሕ ዝበለ ስለ ዝኾነ በኣር ደረቱ ሓሊፉ ጃሕጃሕ ምስ በለ እንተሪኢኻ ድማ ከምዛ ናይ ቃዛ ዓለም ሙሉእ ዝተዛረበሎም ወልሓደ ሰብ ከይ ተዛረበልና ኸይበለን ዓመታት ዓሚቱ ነበረ ህዝቢ ዓለም ተዛረበሉ ኣነ ከዓ ከም ሰብ ከምኡ ስለ ድሕመኒ እየ ወፅየ ዝዛረብ ዘለኹ ማለት እዩ ብዛዕባ እዚኦም ኩሉ ሰብ ከዓ ከከምቲ ተሰምዖ ገይሩ ክዛረብ ይኽእል እዩ ድብል ዘለኹ ስለዚ እዚኣ ተቐዳመይቲ ንዓይ ደዛረበትኒ ማለት እየ እዚኣ ካልአይቲ ደዛረበትኒ እዚኣ ኣብ ትግራይ ደላ ርእሲ ወይ ከዓ ኣቶም ናይ ትግራይ ልሂቃን ደላ ርእሲ እዚኦም ኣብ ቀሺ ክዛረብዋ ዝፀንሑ ኣስላም ቀታሊ እዩ ኣስላም ሓራር ድገርመካ ኣስላም ነስላማይ ቀቲል ይኮነን ድብሉ ሓሪዱ ንኻልኦት ሰባት ግን ቀቲሎም እዮም ድብልዎም ኣስላማይ እንድሕር ቀቲሉካ ሓሪዱካ እዮም ድብሉ ንምንታይ ነቲ ሰብ ከሰንብድዎ ምእንቲ ወላ ከይቀተለ ከሎ እታ ምቕታል ምሕራድ እያ ትበሃል ስለዚ ሓንቲ እዚኣ ካልአይቲ እዛ ርእሲ እዚኣ እዛ ኣብ ትግራይ ደላ ርእሲ እንተሎ ብኤርትራውያን ኣላ እዛ ናይ ልሂቃን ኣቕሽሽቲ ድዮም ካልኦት ድዮም ኣብ ትግራይ ዘለዉ ርእሲ ንካልኦት ኣትሒትካ ኣብ ርእሲዮም ገበን ምፍፃን ደረብ ዝሓለፈ ኣብ ዓድና እውን ኣላ እዚኣ ትግራይ ትግርኝ እዚኣ ኣጋዚያን ነዚኣ ርእሲ ሒዛ ንኤርትራ ትመፅእ ደላ ስለዚ ኣነ ሎሚ ብዛዕባ ትግራዎት ክዛረብ እንከለኹ ብዛዕባ ነብሰ እየ ዝዛረብ ዘለኹ እዚ ናይ ትግራይ ትግርኝ ቅድሚ ሕጂ ርኢናየ ናብ ግዜ ኮማንድስ ሕጂ እውን ንኻልኣይ ግዜ ይቀላቀል ኣሎ ስለዚ ብዛዕባ ትግራይ ክዛረብ ከለኹ ናይ ብሓቂ ብዛዕባ ኤርትራውያን ቅድሚ ሕጂ ዝሓለፍዎ ፀገምን ሕጂ እውን ከምኡ የንፃላልዎም ከም ዘሎ ድነግር ስለ ዝኾነ ኣብዚ ጉዳይ እዚ ኣነ ዘይኮንኩስ ኩሉ ኤርትራዊ ኖታ እስላማይ ጥራይ ማለት ኣይኮነን ኩሉ ደላይ ሰላም ኩሉ ደላይ ፍትሒ ክርስቲያን ኣብ ኤርትራ ዘሎ ኣብ ትግራይ ዘሎ ብዛዕባ ኣብ ኢትዮጵያ ዘሎ ብዛዕባ እዚ ጉዳይ እዚ ክዛረበሉ ናይ ግድን እዩ ማለት እየ ስለዚ ከም መእተው እዚኣ ውሰዳ እምበኣር ሕጂ እዞም ሰብኣይ ድበልዎን እዞም ቀሺ ድበልዎን ኣብዞም ትግራይ ኣስላም ዝወርድ ዘሎ ደረቱ ዝሓለፈ ወፅዓታት ንምንታይ እዩ ክትብል እንተዳ ኮንካ በዛ ናይ ትማሊ ናይ ኣክሱም ጌርካ ይኮንካን ክትሪኣ ዘለካ ኣናብባና ክገፍሕን ክፅቡቅ ክኸውንን ኣለዎ ምክንያቱ ኩልሻ ኣብዚ ደግማ ዘረባላ ኣናብባኻ ትኽክል እንተደኣ ኮይኑ ኣራዳዳእኻ ትኽክል ይኸውን እንተደኣ ኣራዳዳእኻ ትኽክል ኮይኑ ነቲ ኣብ ባይታ ትወስዶ ግብረ መልሲ ከዓ ንዕኡ ዝምጥን ወይ ከዓ ትኽክል ዝኾነ ውሳኔታት ክትውስን ትኽእል እምበኣር ኣናብባና ንክትፈልጥ እንድሕር ዳ ደሊኻ ኣናብባ ናይ ኢትዮጵያ ብፍላይ ከዓ ናይ ትግራይ ኣብ ልዕሊ ኣስላም ትግራዎት ወይ ኣብ ልዕሊ ኣስላም ኢትዮጵያውያን ዝነበረ ሕጂ እኳ ኣብቲ ካልእ ፓርት ናይ ክፍልታት ናይ ኢትዮጵያ ኣብ ልዕሊ እስላማይ ዝወርድ ነበረ ፀገማት እናጎደለ መፂ እዩ ኣብዛ ትግራይ ጥራሕ መዓልቲ ናወስኸት ትኸይድ እንተደኣ ኢልካ ክልተ ማንታ ዝኾና ታሪኻዊ ኣተሓሕዛ እየን ዘለዋ ከመይ ጌራታ ቤተ ክህነት ምስቶም ኤሊት ናታ ነስላም ትግራዎት ከመይ ገይሮም ይሕዝዋ ትብል ክልተ ማንታ ታሪክ እየን ዘለዋ እታ ሓንቲ ፅብቕቲ ዛንታ እያ እታ ሓንቲ ድማ ሕማቕ ዛንታ እያ እታ ፅብቕቲ ዛንታ እቶም ኣብ ግዜ ረሱል ዓለይሂ ሰላቱ ወሰላም ምስ ተፀገሙ እትዮም ምእመናን ናይ እስላም ኣብቲ ሰዓት ግዜ ረሱል ኢሎሞም ኪዱ ኣብ ትሕቲኡ ዘይዕመፅ ፍትሐኛ መራሒ ኣብ ኢትዮጵያ ወይ ኣብ ዓዲ ሓበሻ ስለ ዘሎ ነጋሺ ዝበሃል ናብኡ ኺዱ ኢሎም ስለ ዝሰደድዎም ኣብ ትሽዑ ዝነበረ ናይ ኣክሱም መሪሕነትን ህዝብን ከዓ ነዞም ስደተኛታት እዚኦም ተቐቢሉ ብሰላም ኣንቢሩ ጉዳዮም ምስ ወድኡ ድማ ገሊኦም 5 ዓመት ተቐሚጦም ገሊኦም 7 ዓመት ተቐሚጦም ገሊኦም ኣይደኖ 12 ዓመት ወላ ክንደይ ዓመት ተቐሚጦም መጨረሻ እቶም ዝምለሱ ኩሎም ንዓዶም ተመሊሶም እቶም ኣብታ ዓዲ ድሞቱ ከዓ ኩሎም